اوكي اقدمنا ابت قداماي كفال زعبا حمام شكور انتايو نافاوسون رينا نيرنا لما عند خا حدا شكور هذا حمام سب كغبرم زلو نغرات كنزاراربينا مالتي كاب منقسقاس جميركا كسابا مغاغبو مالتي زعما منقسقاس كنجمرينا منقسقاس حجي حدا شكور هذا حمام سب تايب 1 يكون تايب 2 منقسقاس تغبره ايصلاني صبوق يكون لغزي بفلاي اتوم تايب 2 زلوهم ግን منقسقاس اغداس نغري بتعامي مناتو تقندي طنقي شكور ممصيو خا مجمريا بزحي سبحي سبح مكابي سلازبلنا منقسقاس اغداسي مالتي ስለዚህ ትምንቅስቃስ ሕጂ ጥንቃቃ ካ የገድስ ብፍላይ ኣብዞም ታይፕ 1 ኣብ ቆልዑ ኮነሎም ደይኮኑ ንምንቅስቃስ ንጽዋት ንምንቅስቃስ ነው ክጻውቱ ስለዝውዕሉ ሽኮሮም ክወርድ ደኽእል ምንቅስቃስ ሕጂ ክልተ ኣንጻራዊ ዝኾነ ጽልዋ ኣለዎ ኣብ ሽኮር ኣብ ደም እቲ ቀዳማይ ኣዝዩ ከውርዶ ይኽእል ናቱ ብብዝሕ ስለተሃለኽ ዘለኻ መድሃኒት ወስድለው ብብዝሕ ሽኮር ዲማንድ ክመጽ ይውዳእ ማለት ይወርድ ሽኮሮም እቲ ካልኣይ ከዓ ብፍላይ ከበድቲ ዝኾኑ ምንቅስቃሳት ክንሰርሕ ከለና نوتم زلوا إنسولين سي يبزحهم تأزاز فلذي يودوا توم إنسولين تشكر أجعزا بيلهم كاب سرح وصاي هون يوحدوا نتسرح مالك أب كم زحجي كل تأنصار هون بتحدى إكسرسايز كور لنا خلي شكر بتحدى خاء كده يبون يخلي ماتي زري بحج زخبيت هون من قصاص عملنا تاب جيم كيت كان نوح ولا ساعات نتحر سريحة كده يبون خلي زي حفشاو ግን መብዛሕትኡ ግዜ ምስ ኤክሰርሳይዝ ከይወርድና ክንጥንቀቕ ዘለና ሕጂ ኣብ ቆልዑ ሕጂ ቅድሚ ክጎዩ ምውጽኦም ሽኮሮም ከመይ ከም ዘለዎ ከነረጋግጽ ኣለና ወይ ከዓ በሊዖም ከም ዘለዎ ከነረጋግጽ ኣለና ወይ መድሃኒት ውግእ ምስ በልካዮም ክንቀሳቀሱ የብሎምን ብፍላይ እኹል መግቢ ከይወሰዱ ማለት እዩ እቲ ምንቅስቃስ ኩሉ ግዜ ግን ከነተባብዖ ኣለና ጥራይ ጥንቃቐ እዩ ዝሓትት እንደ ኣብቲ ካልኣይ ከዓ ሽኮር ዘብዝሓሉ እንድሕር ኮይኑ እቲ ምንቅስቃስ ከቢድ ዝኾነ ምንቅስቃስ ነወግድ ማለት እዩ ኩሉ ግዜ ብኸምኢና ሓደ ሰብ እንታይ ዓይነት ምንቅስቃስ የገድሶ ተውጻሉ ኢኻ መደብ ማለት እዩ ታይፕ 1 ይኹን ታይፕ 2 ከም ዘኽንብሎ ጸናሕና እንታይ ክምገብ ኣለዎ ኣብ መዓልቲ ከዓ ሓፈሻው ክንደይ ዓይነት ምንቅስቃስ ክንቀሳቀስ ኣለዎ ንክንደይ ግዜ ምስቲ ሓኪሙ ክዘራረብሉ ዘሎ ቤዚክ ነገር እዩ ምክንያቱ ካብ መጀመርያ ወሳኒ ነገር ስለ ዝኾነ ማለት እዩ ካልእ ከዓ ምስ ጎኒ ጎኒ እቲ ምንቅስቃስ እንታይ ኣሎ እቶም ሃርምፉል ሃቢትስ ንብሎም ኣለዉ አልኮል ምስታይ ሽጋራ ምትካኽ ሽኮርያ ሃሊካ ጸቅጥደም ሃሊካ አልኮል ሽጋራ ሃሊካ እዚ ተዘውተር እንድሕር ኮንካ ነፍሰ ቅትለት ጥራይ ይኸውን ዝኽእል እጂ እዚኦም ጠቕሊልካ ክውገዱ ዘለዎም ነገር እዩ ምክንያቱ ኦልሬዲ እቲ ሰብ ልዕሊ ዓቐን ሰራውር ደሙ ድዩ ኩሉ ኣካላቱ ኣብ ሪስክ ስለ ዘሎ ተወሳኺ ዝኾነ ነዚ ከጋድል ዝኽእሉ ነገራት ክትውስኸሉ የብልካን ስለዚ አልኮል ይኹን ሽጋራ መትካኽ ኩሉ ዓይነት ትንባኾ ይኹን ሽጋራ ይኹን ሹሻ ይኹን ብዘይገድስ ኩሉ ዓይነት ጠቕሊልካ ክውገድ ኣለዎ ማለት እዩ ከም ዝበልናዮ ከዓ ሽኳር ምዕቃን ከዓ ኣገዳሲ እዩ ኣብ ገዛ እዚኣ መዕቀኒ ክትህልዎ ንሓደ ሽኮር ዝሓመመ ሰብ ብጣዕሚ ፅቡቕ ነገር እዩ ምክንያቱ ዋላ ባዕሉ ነብሱስ ይከታተል ኣሎ ማዓንተስ ክንዲ ተንቀሳቒሰስ ክንዲ ዝመፅያ ወሪዳ ሽኮረይ ከምዚ ክበላ ኣለኒ ወይ ዓቐን ክውስኸላ ኣለኒ ባዕሉ ኣብዚ ደረጃ ዝኽበፅሕ ኣለዎ ዕውት ክኸውን እንድሕር ኮይኑ ትምክንኻና ሽኮር ትሕሙም እምበር ዝኾነ ተኮይኑ ካብ ሰብ ጥራይ ወይ ካብ ሓኪም ጥራይ ዝምርኮስ እንድሕር ኮይኑ ኩሉ ግዜ ኣብ ሓደጋ ክህሉ ይኽእል እዩ ሰብ ብዛዕባ ሕማሙ ስለዚ ሰብ እኹል ኣፍልጦ ክህልዎ ኣለዎ እንታይ ተገይሩ እንታይ ይኸውን እኹል ርዲኢቱን ክህልዎ ኣሎ ማለት እዩ እቲ ካልኣይ ነገር ከም ዝበልናዮ ናይ እግሪ ጸገማት ብጣዕሚ ብዙሕ እዩ ኣብ ሽኮርያ ዘለዎ ሰብ ስለዚ ሓደ ሰብ ከመይ ገይሩ እግሩ ይከላኸል ክትምህሮ ቤዚክ ነገር ይኸውን ማለት እዩ ስለዚ ሓደ ሽኮርያ ዝሓመመ ሰብ እግሩ መዓልታዊ ቸክ ክገብር ኣለዎ ቀዳማይ ነገር ቃንዛ ይስምዖ ኣሎ ዶ የለን እንዳጠበቐ ቸክ ክገብር ኣለዎ ካልኣይ ነገር ዝኾነ ቁስሊ ዝወፆ ከይህሉ ዝኾነ ሕበጥ ከይህሉ ኣብ እግሩ ቸክ ክገብር ኣለዎ እንድሕር ከቢድዎ ኣብ ሓኪም ከይዱ ክውከስ ይኽእል እዩ ተወሓደ ግን እዚአን መዓልታዊ ከመይ ኣላ እግሩስ ክፍትሽ ኣለዎ ዘፀግሞ ተኮይኑ መስትያት ኣብ ቅድሚኡ ገይሩ ድኽርኢ ወይ ሓገዝ ናይ ሰባት ዲ ክሓትት ብዘየገድስ ግን ኩላ እግሩ ዘይሩ ከመይ ኣላ ጥዕና ክፈልጥ ኣለዎ ፅሬት ብግቡእ ክሕለ ኣለዎ ናይ እግሪ ማለት እዩ ፅሬት ኩሉ ግዜ ክሕፀብ ኣለዎ እግሩ ክሕፀብ ኣለዎ እምበር ክእለኽ ግን የብሉን ማለት ልዕሊ ዓቐን ጠሊ ክህሉ የብሉን እዚ ንባዕሉ ናብ ረክሲ ስለ ዘቃልዕ ብግቡእ ተተሓፂቡ እዚ እኹል እዩ ካል ኣገዳሲ ነገር ከዓ ጫማ ማለት እዩ ጫማ ሽኮርያ ዘለዎ ሰብ ጫምኡ ብጣዕሚ ተገዲሱ ክመርጽ ኣለዎ ቀዳማይ ነገር ኣብ ዓቐን ማለት እዩ ዝጸበካ ጫማ ክትገብር የብልካን
ካልኣይ ነገር ከዓ ኣብቲ ኮምፎርት ማለት እዩ ነዊሕ ስፔል ዘለዎ ደቂ ኣንስትዮ ኮይነን ክገብራ የብለን ዋላ ወዲ ትኾኑ ተሪርታ እኮ ዘለዎ ክገብር የብሉን ግፍሕ ዝብሎ ዓይነት ጫማ ማለት እዩ ኮምፎርት ዝህቦ ፀቕጢ ዘይገብርሉ ነቲ እግሪ ምክንያቱ ፀቕጢ እንድሕር ጌርካ ኩሉ ግዜ ናብ ማህሰይቲ ትደፍኦ ስለ ዘለካ ነቲ እግሪ ከም ዝበልናዮ ከዓ ምስ ሽኮር እቲ ቃንዛ ናይ ዘይምስማዕ ምስ ግዜ ክመፅእ ክእል እዩ እዚ ኩሉ ተሓዋዊሱ ሕጂ ናብ ረክስን ካልእ መጉዳእቲ ናይ እግርን ከብስዕብ ስለ ዝኽእል ክንጥንቀቕ ኣለና ማለት እዩ ካልእ ኣገዳሲ ነገር ከዓ እዞም ሞይስቸራይዘርስ ተጠቒምካ ፅቡቕ እዩ ምሸት ክድቅሱ ከለዉ እግሮም ክሬም ይገብሩሉ ሞይስቸራይዘር ማለት እዩ ኣብቲ መንጎ ፃብዕቲ ተዘይገበርካ ኩሉ ግዜ ግን ተመራፂ ብዚ መንጎ ፃብዕቲ እንድሕር ጌርካ ኩሉ ግዜ ናይ ምብስባስ ነገር ባህሪ ስለ ዘለዎ ኩሉ ግዜ ዕዕባት ስለ ዝኾኑ ናብ ረክሲ ስለ ተቃልዖ ኣብኡ ከይገበርካ እቲ ካልእ እግርካ ግን ጥዕና ናይቲ ቆርበት ንክሕግዝ ፅቡቕ ስለ ዝኾነ ሞይስቸራይዘርስ ክገብሩ ፅቡቕ እዩ በዚ ጌርና ሕጂ እኹል እግሪ ከም ዘለና እዚ ኣብ ግቡእ ጥዕና ናይ እግርና ንክንሕሉ ንኽእል ማለት እዩ እቲ ካልኣይ ቀፂልና ንሪኦ ከዓ ዲያቤቲክ ዳይት ማለት እዩ ሽኮር ዝሓመመ ሰብ ክምገቦም ዘለዎም ምግብታት እዚኦም ምግብታት ሕጂ ፍሉያት ምግብታት ኣይኮኑን እቶም ጥዑይ ሰብ ክምገቦም ኣለዎም ንብሎም ምግብታት እዮም ኣብ ሽኮር ዘለዎ ሰብ ግን ዝያዳ የገድስዎ ማለት እዩ ምክንያቱ ኦልሬዲ ብሓደ ሕዱር ሕማም ተጠቂዑ ስለ ዘሎ ስትሪክት ፈለው ክገብሮም ኣለዎ ማለት እዩ ተዘይኮይኑ እዞም ሕጂ ንዛረበሎም ምግብታት ኩልና ክንስዕቦም ዘለና እዮም ማለት እዩ ሕጂ ብሓፈሻ ኣብዚ ናይ መግቢ ፋይበር ወይ ፅሕጊ ዝበሃል ኣሎ ብጣዕሚ ኣገዳሲ ነገር እዩ እዚ ኣብ ሽኮር ነቲ ናይ ሽኮር ንክጎድል ይሕግዝ እዩ ነቶም ኢንሱሊንን ብግቡእ ንክሰርሑ ይሕግዝ እዩ ካልእ ብጣዕሚ ብዙሕ ዝኾነ ጥዕናዊ ረብሓ ኣለዎ እዚ ፋይበር ሕጂ ኩሉ ግዜ ኣብ መግብና ክህሉ ኣለዎ ዝፅሕገ ማለት እዩ እዚኦም ሕጂ ካብ ምንታይ ንረኽቦም እንድሕር ኢልና ኣሕምልቲ ጥረታት ፍሩታታት ብፍላይ እቲ ቀራፎም ማለት እዩ መብዛሕትኡ ግዜ ንጉሕፎ ቀሪፍና ነገር ወይ ክንፅሙቕ ከለና ቀሪፍና ንኣልዮ ብሓፈሻዊ እዩ ዝርከብ ዝፅሕጊ እዚ ከዓ ብጣዕሚ ኣገዳሲ እዩ እዚ ኩሉ ግዜ ኣብ መግብና ክህሉ ኣለዎ ማለት እዩ ካልእ ሕጂ እቶም ተገዲስና ንሪኦም መግብታት ሰለስተ እንዲ ዘሎ ብሓፈሻ እቶም ካርቦሃይድሬትስ ፕሮቲንስ ፋትስ ዝበሃሉ ኣለዉ ሕጂ ንሪኦም ግን ዓይነት እዮም ክኾኑ እቶም ካርቦሃይድሬትስ ኤንድ ፋትስ እዮም ምክንያቱ ፕሮቲን መብዛሕትኡ ግዜ ከምዚ ሕማቕ ጎናዊ ሳዕቤና ኣብ ኣካላትና የብሎምን እዞም ፋትስን ካርቦሃይድሬትን ግን ክንጥንቀቐሎም ዘለና መግብታት ማለት እዩ ካርቦሃይድሬትስ ክንጅምር ኢና ካርቦሃይድሬትስ ሕጂ እቶም ሽኮር ዝህቡና ዓይነት መግቢ እዮም ከምኡ ስለ ዝኾኑ ኣብ ሽኮርያ ብጣዕሚ ክንጥንቀቐሎም ዘለና መግቢ እዮም ካርቦሃይድሬትስ ሕጂ ክልተ ዓይነት እዮም ዘለዉ እቶም ቀዳማይ ምስ በላዕኻዮም ቀልጢፎም ናይ ደምካ ሽኮር ዝውስኹ እቶም ካልኣይ ከዓ ቀስ ኢሎም እቲ ናይ ደምካ ሽኮር ዝውስኹ ማለት እዩ ሕጂ ኩሉ ግዜ እቶም ቀልጢፎም ሽኮር ናይ ደምካ ዝውስኹ ኣይትደልዮምን ኢኻ ንዝኾነ ሰብ ብፍላይ ንሽኮርያ ከዓ ከወግድዎም ዘለዎም እዮም ማለት እዩ ምክንያቱ በቲ መድሃኒት ወስዱ ኣለዉ ናይ መድሃኒት ናይ ምንቅስቓስ ናይ ኩሉ ኢልና ኣለና ኩሉ ግዜ ስቴብል ክኸውን ኢኻ ትደልዮም ሽኮሮም ሃንደበት ላዕሊ እንድሕር ከይዱ ኣይከይድን ምስቲ ተዛሃብካ ዓቐን ኢንሱሊን ኣይከይድን እዩ ኣብ ነዊሕ ሽዑ ከቢድ ሳዕቤን ክህልዎ እዩ ማለት እዩ ሕጂ ኣብ ካርቦሃይድሬትስ እንድሕር መፂና ግላይሰሚክ ኢንዴክስ ኢና ንብሎ እቲ ቀልጢፎም ደደንግዮም ኣብ ሽኮር ነቲ ደም የደይብዎ እቶም ቀልጢፎም ዘደይብዎ ከተወግዶም እዩ ዘለካ ቀልጢፎም ዘደይብዎ በዓል መን እዮም እንድሕር ኢልና ሕጂ ፍሩታታት ካርቦሃይድሬት ኣለዎም ፍሩታታት ሕጂ ከነእቱ ንኽእል ኢና በዓል ኣናናስ ወይ ኣዝዩ ዝበሰለ ባናና ተኮይኑ ሓደ ካብኡ ኮመን ንጥቀመሉ ግን እንታይ ኣሎ ሩዝ ማለት እዩ ሩዝ ካብኡ ናብኡ እቲ ፃዕዳ ሩዝ ማለት እዩ ፃዕዳ ወይ ፀሊም ሓመዳዊ ሩዝ ብዙሕ እንዲ ዘሎ እቲ ፃዕዳ ሩዝ ሕጂ ተመስሪሑ ዓይነት እንዲ ድመፅእ ሕጂ ፃዕዳ ሩዝ ቀልጢፍ እዩ ሽኮር ዝውስኾ ሕጂ ፃዕዳ ሩዝ ክጥንቀቕሉ ኣለዎም ማለት እዩ ካልእ ፃዕዳ ባኒ ኢልና ፊኖ ማለት እዩ ብሓፈሻ እዚ ናይ ፊኖ ዝተመስርሐ ተኮይኑ ኩሉ ግዜ ገለ ጠንቂ ሒዙ እዩ ድመፅእ ሕጂ ኣብዚ ከዓ ቀልጢፎም ሕማቕ ኮይኖም ኣይኮኑን ግን ምስ በላዕኸምሲ ቀልጢፎም ኦልሬዲ ተመስሪሖም ስለ ዝኾኑ ምሕቃቕ ብዙሕ የድልዮምኒ ቀልጢፎም ሽኮር ይውስኹልካ ሕጂ ከምኡ ስለ ዝኾነ በዓል ሩዝ በዓል ፊኖ ኢልና ድንሽ ንባዕሉ ኖርማል ንጥቀመሉ ድንሽ ሕጂ ቀልጢፍ እዩ ዝውስኾ ኣብ ደምና ሕጂ ካብ ካርቦሃይድሬትስ ሕጂ ክንጥቀመሎም ዘለና እዞም ቀልጢፎም ሽኮር ዝውስኹ እዮም ቀልጢፎም ሽኮር ዘይውስኹ ሕጂ በዓል መን እዮም እንድሕር ኢልና ኣሕምልቲ መብዛሕትኦም ሕጂ ካርቦሃይድሬት ኣለዎም ግን ቀልጢፎም ኣይኮኑን ዝውስኹ ግዜ ይወስደሎም እዞም ኣትክልቲ ብሓፈሻ በዓል ስርናይ ስገም መሸላ ካርቦሃይድሬት ኣለዎም ግን ቀስ ኢሎም እዮም ዝውስኽዎ ሕጂ ቀስ ነቲ ኣካላትካስ ዕድል ይህቦ ኣለዉ
كاليوم كابت دم مالتي تلازي توم قلطيفهم زديبو كنوغدوم علينا كل سب مالتي زياده ግን ሽኮር ያዘ حممخا اوريدي تشكرو كيلعل ስለትፈርሖ زياده كጥንቅቕ ኣለዎ ማለት እዩ ኣብ ካርቦሃይድሬት ሕጂ ብሓፈሻ እዚ ከም ቀልጢፎም ዝውስኹ ሽኮር ኣብ ደም ከወግድዎም ኣለዎ ዘን ክንብሎም ፀንሐና ማለት እዩ ድሒሮም ዝመፁ ከዓ ፋትስ ማለት እዩ ወይ ከዓ ስብሒ ሕጂ ኩሉ ሰብ ስብሒ ተልካ ጥዕና ዘይብሉ መግቢ ጥራይ ገይሩ ይወስዶ ግን ከም ኢኮኖን ስብሒ ክልተ ዓይነት እዮም ዘለው ጠቀምቲ ስብሒ ኣለው ጎዳእቲ ስብሒ ኣለው ሕጂ ኩሉ ግዜ ስብሒ የድልየናይ ስብሒ ኣወጊድካ ጥራይ ካለ መግቢ እንድሕር ወሲድካ ብዙሕ ነገር እዩ ዝገድለካ ሕጂ ጥራይ ቶም ጎዳእቲ ስብሒ ድዮም እቶም ጠቀምቲ ስብሒ ምፍላይ ዘገድሰና ሕጂ ቶም ጎዳእቲ ስብሒ ንብሎም ኩሉ ግዜ ንኣካላትና ስብሒ መመሊሱ ንኽኽዝን ዝገብርዎን ሃስያን ዘውርዱን ማለት እዩ እዚኦም ዓይነት ስብሒ ሕጂ ቶም ባድ ፋትስ ንብሎም ማለት እዩ ወይ ሳቹሬትድ ፋትስ ንብሎም እዚኦም ሕጂ ኣብነት ክንጠቀስ ንኽእል ኢና ስብሒ ናይ ስጋ ሕጂ ዝኾነ ዓይነት ስጋ ክኸውን ንኽእል እዩ ናይ ሓሰማ ናይ ጤል ናይ በጊዕ ናይ ዝኾነ ከብቲ ስብሒ እንድሕር ሃልዩ ኣብቲ ስጋ እቲ ስብሒ እሱ ጎዳኢ ንጥዕና ጥዑይ ክኸውን ኣይክእልኒ ስለዚ ስብሒ ክንኣልዮ ኣለና ካብ ስጋ ዘን ፀባ ንባዕሉ ፀባ ሕጂ ማሲ ጥዑይ ናይ ጥዑይ ሰብ ክምገቦ ዘለዎ እዩ ዝውሰድ ግን ፀባ እውን ዓይነታት ኣለዎ ጎዳእቲ ስብሕታት ኣለዎ ሕጂ ምስራሕ እዩ ሕጂ ኩሉ ግዜ ክንርኢ ኣለና ኣብቲ ናይ ፀባ ማለት እዩ ሆል ሚልክ ሎው ፋት ሚልክ ስኪም ሚልክ ኢልካ እዩ ዝፍለ ሕጂ እቲ ስብሒ ዝተኣለየ ፀባ ኣሎ ኩሉ ግዜ ሕጂ እቲ ስብሑ ዝተኣለየ ፀባ ተመሪፅና ዝያዳ ጥዕና ይህበና ማለት እዩ ካብ ላም ሕልባል ኣቢልካ ትሰትዮ ፀባ ንኣብነት ሕጂ ስብሒ ኣለዎ ጎዳእቲ ስብሒ ኣለዎ ሕጂ ብፍላይ ሽኮር ዘለዎም ከምኡ ክሰትዩ ፅቡቅ ኣይኮነን ሕጂ ካብ ድኳን ክንገዝእ ከለና ሕጂ ከነንብብ ኣለና እንታይ ዓይነት እዩ ሆል ሚልክ ዲ ዋላ ስኪሚድ ሚልክ እዩ ፋት ኣለዎ ዲ ዋላ ሪሙቭድ ኮይኑ እዩ ከነረጋግፅ ኣለና ማለት እዩ ካልእ እንቋቑሖ እንድሕር መፂና እታ ብጫ ውሽጢ ዘላ ከምዚ ካብቶም ጎዳእቲ ዝበሃሉ ስብሒ ኣለዋ እንቋቑሖ ብሓፈሻ ግን ተጠንቀቑ ኣይትብልዑ ኣይትብልን ኢኻ ምክንያቱ ተዓቐን ብሓፈሻ ክትሪኦ ከለካ ውሕዱ ካልእ ከዓ እቲ እንቋቑሖ ብዙሕ ኣይትበልዕን ኢኻ ቁርሲ ሕጂ ተበሊዕኻ ከምቲ ካልእ መግቢ ይኮነን ሕጂ ውሕድ ከም ትበልዕ ገይሩ ሸውሃትካ ስለ ዝዓፅዎ ዜሩ ሲ ውሕድ ከም ትበልዕ ስለ ዝገብረካ እንቋቑሖ ኣወግድ ኣይትብልን ኢኻ እንቋቑሖ ካብቶም ክንምገቦም ዘለና እዩ ግን ታብ ውሽጢ ዘላ ብጫ ከምቲ ጎዳእቲ ድንብሎም ስብሒ ኣለና ግን ብውሕድ ዓቐን ስለ ዝኾነ ንግደፎ ዘብል ኣይኮነን ካልእ ውፅኢት ናይ ፀባ ቺዝ ክኸውን ይኽእል እዩ ፋርማጆ ጠስሚ ከነወግድ ኣለና ካብ ዘይቲ እንድሕር መፂና ከዓ ናይ ኮኮናትን ናይ ፓልም ኦይልን እንድሕር ኮይኑ ኩሉ ግዜ እቶም ጎዳእቲ ዝበሃል ስብሒ ኣለዎም እዚኦም ሕጂ ካብ ኣመጋግባና ከነውፅኦም ኣለና ማለት እዩ ካብ ናይ ስብሒ ሕጂ እቶም ጠቐምቲ ስብሒ ዝበሃሉ ኣበይ ይርከቡ እንድሕር ኢልና በዓል ኣቮካዶ ሕጂ ስብሒ ኣለዎ ኮንተንቱ ግን ካብቶም ጠቐምቲ ስብሒ እዩ ሕጂ ኣቮካዶ ኩሉ ግዜ ኣብ መግብና ኢንክሉድ ክኸውን ኣለዎ ማለት እዩ ካልእ እዚ ናይ ፉል ጠቐምቲ ስብሒ ኣለዎ ዓሳ ኩሉ ዓይነት ዓሳ መብዛሕትኡ ብጣዕሚ ጠቐምቲ እዩ ዘለዎም ካብ ዘይቲ ከዓ ዘይቲ ክንገዝእ ከለና ኩሉ ግዜ ጥንቅቕ ኢልና ክንገዝእ ማለት እዩ እቶም ጠቐምቲ ስብሒ ዘለዎም ሕጂ ከምዚ ክንብሎ ፀናሕና ኮኮናት ፓልም እንድሕር ኮይኑ እቲ ዘይቲ ካብቶም ጎዳእቲ ስብሒ ስለ ዝኾነ ከነወግዶ ኣለና እዚ ካብ ኦሊቭ ካኑላ ቬጀቴብል ሳፍላወር ወይ ከዓ ሳንፍላወር ኮርን ሶይቢን እዚኦም ኩሎም ዓይነት እንድሕር ኮይኖም እቲ ዘይቲ ግን ዋላ ሓንቲ ካብቶም ጠቐምቲ ስብሒ እዮም ካብዚኦም ተጠቐምና ተመራፂ እዩ ማለት እዩ ካልእ እዞም ኣትክልቲ ነገራት ኣትክልቲ ተወሰድና ፅቡቅ እዩ እዞም ሲድስ ንብሎም ከዓ ኣለዉ በዓል ስምስም ኣባዕኸ ሱፍ እንጣጤ እዚኦም ከዓ ስብሒ ኮንተንት ኣለዎም ግን ካብቶም ጠቐምቲ ንብሎም ስብሒ ስለ ዝኾኑ ካብዚኦም ከነዘውትር ከዓ ብጣዕሚ ፅቡቅ እዩ ማለት እዩ ካልእ ከዓ ቆርበት ናይ ደርሆ እዩ ቆርበት ናይ ደርሆ ሕጂ ኩሉ መብዛሕትኡ ግዜ ክትጓሓፍ ኣለዋ እዩ ድበሃል ስብሒ ኣለዋ እንዲ እቲ ዝበዝሐ ግን እቲ ጠቃሚ ስብሒ ጎዳእ ስብሒ እውን ብመጠኑ ኣለዎ እቲ ዝበዝሐ ግን እቲ ጎዳእ ስብሒ ኣብ ቆርበት ደርሆ ዝርከብ ማለት እዩ ቀፂልና ንሪኦ ከዓ ብዛዕባ ስጋ ይኸውን ስጋ ከም ዝበልናዮ ሕጂ ስብሒ ተሃልይዎ ክእለ ጥራይ እዩ ደለዎ ኩሎም ከነወዳድሮም ከለና ሕጂ እቲ ዝበለፀ ዓይነት ስጋ እዞም ኦርጋን ሚትስ ንብሎ እዩ ዝበዓል ካብ እንስሳ ምስ ተሓርዱ ፀላም ከብዲ ኩሊት ልቢ እዚኦም ስብሒ ዝረአ ተሃልዩ ክተኣልዩ ኣለካ እሱ ምስ ተኣልዩ እቶም ጥዕናና ብጣዕሚ ፅቡቅ እዮም ካብዚኦም ቀፂልና ከዓ ናይ ስጋ ናይ ጤል እዩ ዝሓሸ
ስጋ ናይ ጤል ውሕድ ስብሕ ስለ ዘለዎ ማለት እዩ ኣብ ስብሒ ፎካስ ጌርና ኢና ንዛረብ ዘለና ማለት እዩ ሽዑ ናይ ጤል ምስ በልና ካብኡ ድሕሪኡ ናይ ምራኽ ካብኡ ናብኡ ዝሓሸ እዩ ዘን ሽዑ ናይ ከብቲ ኮይኑ ከዓ ሌምቢፍ ንብሎ ኣሎ ስብሑ ዝተኣልየ ማለት እዩ እዚ ከዓ ድሕሪኡ ዝሰርዕ ማለት እዩ ኣብ መወዳእታ ከዓ ዝዕየት ኣበጊዕ ኮይኑስ ዕየት ኣሎ ትዝበዝሐ ስብሕ ዘለዎ ከዓ እኹል በጊዕ ማለት እዩ ዝተኻእለ መጠን በጊዕ ተዘይበላዕና እዩ ዝሓይሽ ብዓይኒ ስብሒ ክትሪኦ ከለካ ዋላ ብዓይኒ ኩሉ ምክንያቱ ኣብ ሽኮር ዲ ዋላ ካልእ ሰብ ትፋት ኮንተንት ብፍላይቶም ሃሰይቲ ዝበሃሉ ስብሒ ከተወግዶም እዩ ዘለካ ነዚኦም ከዓ ኣብ ስጋ እንድሕር መፂና ኩሉ ግዜ ናይ ቀዳማይ ናይ ጤል ኢልና ያለና ሽዑ ካብ ናይ ከብቲ ከዓ ናይ ዞም ንኣሽቱ ከብቲ ማለት እዩ ምራኽ ነገር ተኮይኑ ተመራፂ ሽዑ ናይ ከብቲ ካብ ባጊዕ ከዓ ዞም ንኣሽቱ ባጊዕ ትመርፅ ተዘይ ኮይኑ ኣብ መወዳእታ ከዓ ትዝበዝሕ ስብሒ ዘለዎ ናይ በጊዕ ጤል እዩ ብዝተኻእለ መጠን ሕጂ ትምርጫና ፈሊጥና ክንወስዶ ኣለና ማለት እዩ ሕጂ ናይ ስጋ እንድሕር መፂና ከዓ ከመይ ጌርና ንሰርሖ እውን ወሳንነት ኣለዎ ኩሉ ግዜ ሕጂ ንሕና ብልምዲ ሕጂ ኣብ ሕብረተሰብና ኣብ ፀብሒ እዩ ዝስራሕ ኣብ ፀብሒ ምስ ተሰርሐካ ሕጂ እንታይ ኢኻ ክትገብር ዘለካ ፀብሒ ትሰርሖ ምሽ የዝሕል እዩ ስጋ ዘለዎ ነገር እንድሕር ኮይኑ ሕጂ ይረጊ እዩ ትስብሕስ ብላዕሊ ይረጊ እዩ ሕጂ እንታይ ኢኻ ክትገብሮ ዘለካ ክትጉድፎ ኢኻ ዘለካ ነዚ ማሳ ኣኺስካ ቀንዲ ትሕዝቶ እዩ ዘሎ ኢልካ ኣኺስካ እዩ ሰብ ዝምገቦ ግን ተፍልሖ ምስ ዝሓለ ምስ ረግአ ክትኣልዮ ኣለካ ምክንያቱ ትዘየድሊ ስብሒ እዩ ምክንያቱ ብዓይንካ ዘየረአ ስጋ ብዙሕ ስብሒ ኣለዎ ብከምኡ ሕጂ ኩሉ ግዜ እዚ ሮስት እንገብሮ ስጋ ኣብ ከምዚ ኣብ ሓፂን ንጠብሶ ዝያዳ ጥዕና ኣለዎ ምክንያቱ ስብሒ መኺኹ ስለ ዝወርድ ማለት እዩ ኣብ ፀብሒ ተፍልሖ እንድሕር ኮንካ ግን ኣብቲ ውሽጢ እዩ ዘሎ ነዚ ጥዑይና ክንገብሮ ከዓ ከም ዝበልኩኹም ምስ ረግአ ጋዕ ምስ በለት ስብሒ ኣብ ላዕሊ ጉሒፍካ ክትጉሕፎ እዩ ደለካ ብከምዚ ጌርና ጥዕናና ክንሕሉ ንኽእል ኢና ማለት እዩ ኣብ መወዳእታ ንሪኦ ከዓ ብዛዕባ ፍሩታታት እዩ ማለት እዩ ፍሩታታት መብዛሕትኡ ግዜ ቪታሚንስ ይህቡካ እዮም ካርቦሃይድሬትስ ከዓ ሽኮር እውን ኣለዎ ስለዚ ብፍላይ ኖርማል ሰብ ማነጅ ክገብሮ ይኽእል እዩ እዞም ሽኮር ዘለዎም ግን ክጥንቀቑ ኣለዎም ስለዚ ኣብ ናይ ፍሩታ ከዓ ክንፈልጦ ዘለና ቤዚክ ነገር እንታይ ኣሎ ኣዝዩ ዝበሰለ ተኮይኑ ሓደ ፍሩታ ዝያዳ ሽኮር ኣለዎ ማለት እዩ ምክንያቱ እንዳበሰለ ከይድ ከሎ ፍሩታ ሽኮሩ እንዳወሰኸ እዩ ዝኸይድ ስለዚ ማራ ዘይበሰለ ፍሩታ ተመሪፅና ኩሉ ግዜ ተመራፂ እዩ ዝወሓደ ሽኮር ኣለዎ ንብል ኣለና ማለት እዩ ሕጂ ልክዕ ከምቲ ናይ ካርቦሃይድሬትስ መቂልና ፀናሕና ናይ ፍሩታ እውን ብከምኡ ኢና ክንመቕሎም ቀልጢፎም ምስ በላዕካዮም ናይ ደምካ ሽኮር ዝውስኹን ዘይውስኹን ኢልና ኢና ክንመርፆም እቶም ዝውስኹ ሕጂ ብዝተኻእለ መጠን ብዙሕ ክትወስድ የብልካን ማለት እዩ ሕጂ እቶም ቀልጢፎም ዝውስኹ ብኡ መጠን ከዓ ከነወግዶም ዘለና ብመጠኑ እንታዮም ኣናናስ ሕጂ ቀልጢፉ እዩ ዝውስኽ ወይኒ ማንጎ ባናና ኮይኑ ከዓ ኣዝዩ ዝበሰለ እንድሕር ኮይኑ ወይ ከዓ ፍሩት ጁስ ማለት እዩ እዚ ንፀምቆ ጁስ ሕጂ ካብቲ ኖርማል ይውስኽ እዩ ብፍላይ እቲ ቀራፉ ዝእለ ከም በዓል ኣራንሺ ሕጂ ተንፈሳሲ ጥራይካ ትወስደን እቲ ፋይበር ንብሎ ነትርፎ ኢና ብከምኡ ሕጂ መብዛሕትኡ ግዜ ካብ ፀሚቕካ ክትበልዖ ሓደ ፍሩታ ኣብ ከሎ ክትበልዖ ዝያዳ ጥዕና ይህበካ ምክንያቱ ክትፀምቆ ከለካ ነቲ ምሕቃቅ መግቢ ተቀላጥፎ ኣለካ ምስ ወሰድካዮም ቀልጢፎም ኣብ ደም ዘሎ ሽኮር ክውስኽዎ እዮም ማለት እዩ ከምኡ ከዓ ኣይደልን ኢኻ ሕጂ ሓፈሻዊ እዞም ፍሩታታት እዚኦም ኣጉሊልከ ነብል ኣለና ማለት እዩ በዓል ኣናናስ ኣዝዩ ዝበሰለ ባናና ኢልና ዝተፀምቀ እንድሕር ኮይኑ ማንጎ ወይኒ እዞም ደረቕ ዝበሃሉ ፍሩታታት ከዓ እዚኦም በዓል ዘቢብን ተምርን ማለት እዩ እዚኦምን ከነውሕድ ኣለና ማለት እዩ ምክንያቱ ቀልጢፎም ሽኮር እዮም ዝውስኹ እቶም ቀስ ኢሎም ሽኮር ዝውስኹን ተመረፅቲ ፍሩታን ከዓ በዓል ባናና ሕጂ ኣዝዩ ዘይበሰለ ባናና ተኮይኑ ሽግር የብሉ ፅቡቅ እዩ ናርጌ ክንወስድ ንኽእል ኢና ቱፋሕ ኮክ ክንወስድ ንኽእል ኢና ዋላ ኣራንሽ ንባዕሉ ኖርማል እንድሕር በሊዕኻዮ ሽግር የብሉን ማለት እዩ ኣብ ፍሩታ ሕጂ ከምዚ ኢልና ክንመቕሎም ንኽእል ማለት እዩ ሕጂ እቶም ፍሩታሲ ቀንዲ ትዘገድሰካ እንታይ እዩ ሽኮር ማዕረ ክንደይ ይውስኹ ኣለዉ ተዓቐን ከዓ ኣብ ከምኡ ማለት እዩ ሓፈሻዊ ሕጂ ከመይ ጌርና ጥዑይ ፍሩታ ክንበልዕ ዝሕግዘና ሓደ ክልተ ስትራቴጂ ኣለዋ ሰንካ እንታየን ቀዳማይ ነገር ተዓቐን ሕጂ ብመፅናዕቲ ዝተኻየደ ሕጂ ክልተ ዓቐን ናይ ፍሩታ ንመዓልቲ ሓደ ሰብ ክበልዕ ኣለዎ ዋላ ብሽኮር እያ ማለት እዩ ክልተ ተበሊዑ ሽግር የብሉን ንጥዑና ይሃስየን እዩ እዚ ክልተ ክንብል ከለና ግን ክንደይ ማለት እዩ ምክንያቱ ክልተ ኣናናስ ተልካ እስክንዲ ምንታይ ይሕሰብዎ ክልተ ቱፋሕን ክልተ ኣናናስን ሓደ ክኸውን ኣይክእልን እዩ ፍሉጥ እዩ ሕጂ ብኸም ከም ዓቐን 150 ግራም እንድን ዝመፃ ከም ሓፈሻዊ ንመብርሂ ሕጂ እዘን ክልተ ንብለን ዘለና ሕጂ
بتفاح توسيدنا حنت تفاح مالتي معلتي حنت تفاح وين معلتي حنت بانانا ويكا بناي بعل برشقن اناناس توسيدنا كا حنتي كوبايا اخلي وي بناي زبيب اندحر وسيدنا وي بناي وين نجر تخوينو كا بناي زبيب بتا مانكات اولا وين اندحر كوينو كا بزي حنت عماخو كوسدو يخلي مالتي زي حجي حدا سبسي ولا شكر له كوسدو يخليو اما علتي مالتي شجر يبلون حجي اذا كله قند خا تي صماق كان وغدالنا استقال متن او كلون ستي اذا عشق صماق طقلالا خو وغد زلوي مغناتو شكر يحوسي شكر سلاز حوسو كوغدالو ولا ابغزانا نصمقو كمان بفلاي كله تيا تصميقنا تمراتي كل غزي يتقراف قريفنا ወይ ከምዝና ያራንሽ ተፈሳሲ ጥራይን ወስድ ተኮይና ግን ዚያዳ ሽኮር ስለዝውስኽ ተመራጺ ኣይኮኒ ብፍላይ ኣብ ሽኮር ዘለዎም ሰባት ማለት እዩ ኩሉ ግዜ ከዓ ምስ ፕሮቲንን ስብሕን ክንበልዕ ከለና ሓዊስና ተወሲድናዮም ቶም ፍሩታታት እቲ ሽኮር ናይ ምውሳኽ ክእለቶም ስለዝጎድል ዚያዳ ተመራጺ ይኸውን ማለት እዩ ሕጂ እዚ ኩሉ ኣብ ግምት ኣእቲና ሕጂ ሓደ ሽኮር ዘለዎ ሰብ ዚያዳ ክበልዖም ዘለዎ መግብታት ዓይነት እዮም ክንብል እንድሕር ኮይና ኣብ መወዳእታ ማለት እዩ ቀዳማይ እቶም ግሪን ቬጀቴብልስ ንብሎማት ቆጽለ ዘለዎ ኣሕምልቲ መብዛሕትኦም ልዕሊ መሬት ዝበቁሉ ኣሕምልቲ ማለት እዚኦም ኩሉ ግዜ ሴፍን ኮስዶም ኣሎ ካብቲ ኣሕምልቲ በዓል ድንሽ ሕጂ ትሕቲ መሬት ዝበቁሉ ሕጂ ኣይትመርጾምን ኢኻ ካብ ሓፈሻ ልዕሊ መሬት ዝበቁሉ ኣሕምልቲ ቁስጣ ሰላጣ ካውሎ ብሮኮሊ ኸውን ይኽእል ኩሎም ቆጻላት ተወሲድና ብብዝሒ ምገቦም ዘለና ማለት እዩ ካልእ زوم ጥረታት ዝበልናዮም በዓል ፉል ክኾኑ ይኽእሉ ስምስም ክኸውን ይኽእል እንጣጢ ዓባዕኸ እዚኦም ፅቡቕ እዩ ባልዶንጋ ዓተር ዓይነ ዓተር ፅቡቕ እዩ እንቋቑሖ ፅቡቕ እዩ ዝሕሰብ ዋላ ታብጫ ኣለዋ ተብልና ግን ብሓፈሻ ክትሪኦ ከለካ ሪከመንድድ እዩ ክትወስዶ ዘለካ መግቢ እዩ ፕሮቲንስ ብሓፈሻ ዋላ ሓንቲ ፕሮቲንስ ኣብ ደርሆ ኣብ ዓሳ ብብዝሒ ኣለዉ ፕሮቲንስ ተወሰድና ሽግር የብሉን ካብ ዘይቲ ከዓ ከም ዝበልናዮ እንጥንቀቃለና እዚ ናይ ካኑላ ቬጀቴብል ሳንፍላወር ኮርን ሶይቢን ኦይልስ እዚኦም ክንወስድ ኣለና እዚኦም ዋላ ሓንቲ ጉድኣት ዘይብሎም እዮም ዘይቲ ክንገዝእ ከለና ሕጂ ካብዚኦም ተኾነ ተመራፂ እዩ ኣቮካዶ ፅቡቕ እዩ ጥረታት ብሓፈሻ ከዓ ካብኦም ተወሰድና ከምዚ ክንዝበልናዮ ስገም ድዩ መሸላ ድዩ ቡልቱግ ድዩ ኩሉ ፅቡቕ እዩ ሕጂ ናይ ባኒ ሕጂ ናይ ሽኮር እንታይ እዮም ዝወስዱ ናይ ስገም ባኒ ዝሰርሕ ኣሎ እሱ እዩ ዝምረፅ ኩሉ ግዜ ሕጂ ፊኖ ንሽኮር ፅቡቕ ኣይኮነን ብቅጫ ይኹን ብባኒ ይኹን ብዘይ የገድፍ ምክንያቱ ዝተመስርሐ ዝተዳቃቐ ስለዝኾነ ሽኮር ቀልጢፉ ይድውስኽ ሕጂ ካብቲ ብብዝሒ ንጥቀመሉ መግቢ ንሕና ሕጂ እንታይ ኢልና በዓል ፊኖን ሩዝ ድንሽ ቁርብ ከወግድ ኣለዉ ኢልና ነርና ሕጂ ተጠንቂቖም ክወስድዎ ዘለዉ መግብታት ከዓ ኣለዉ እዚኦም ኣቐዲምና ክንጥቕሶም ፀናሓ ብብዝሒ ክምገብዎም ዘለዉ እዮም ተጠንቂቖም ክወስድዎም ዘለዉ መግብታት ከዓ እዚኦም ፍሩታታት ኢልና ፍሩታታት ከም ዝበልና ተዓቆኖም ይውስኽ ዳ ኣይውስኽን ኩሉ ብግምት እቲኻ ብሓፈሻውን ክንደይ ክትወስድ ኣለካ ንመዓልቲ ስለዝምርኮስ እዚ ብግምት ከኣትዩ ናይ ስጋ ከምቲ ዝበልና ኣሰራርሓ ይምርኮስ እዩ ዓይነት ስጋ ይምርኮስ እዩ ከምዚ ክንዛረበሉ ፀናሕና ማለት እዩ ርግኦ ንባዕሉ ሕጂ ልክዕ ከም ናይ ፀባ እዩ ፀባ ሕጂ ሆል ሚልክ ድዩ ዘለና ወይ ስኪምድ ኢልና ነርና ርግኦ ከዓ ልክዕ ከምኡ እቲ ስብሒ ዘለዎ ፀባ እንድሕር ኣርጊእና ኮይና ስብሒ ዘለዎ ርግኦ ኢና ንረክብ ሕጂ ልክዕ ከምኡ እቲ ርግኦና እውን ካበይ እዩ ረጊኡ ከነረጋግፅ ኣለና እምበር ርግኦ ሕጂ ዝያዳ ፀባ ከማን ብዙሕ ተወሳኺ ኑትሪሽን ኣለዎ ግን ካብ ስብሒ ዘለዎ ፀባ እንድሕር ኣምፂና ስብሒ ዘለዎ ርግኦ ኢና ክንረክብ ስለዚ ካብ መጀመርያ እንታይ ዓይነት ፀባ እዩ ከገድሰና እዩ ማለት እዩ ብሓፈሻ ድንሽ ብዓቐኑ ክኸውን ኣሎ ዋላ ምቁር ድንሽ ሕጂ ካብ ኖርማል ድንሽ ምቁር ድንሽ ይሓይሽ ኣብቲ ሽኮር ምውሳኽ ማለት እዩ ካሮት ክንወስድ ንኽእል ኢና ብሓፈሻ ካብዚ ናይ ፓስታን ከባቢኡን ከዓ ቀንዲ ሩዝ እዩ ዝውገድ እዚ ፓስታ ስፓጌቲ ድሓን እዩ ዋላ እሱን ክበዝሕ የብሉን ግን ሩዝ እዩ ቀልጢፉ ዝውስኸልካ እምበር እዚ ስፓጌትን ፓስታን ቁርብ ድንጉ ይብሉ እዮም ግን ኣይውስኹን እዮም ማለት ኣይኮነን ሕጂ ክበልዕዎም ዘይብሎም ወይ ከዓ ብውሑድ ዓቐን ክበልዕዎም ዘለዎም ማለት እዩ ሽኮርያ ዘለዎ ሰብ እዞም ዝስዕቡ መግብታት ብውሑድ ዓቐን ክበልዖም ኣለዎ እሶም ከዓ ቀልጢፎም ሽኮር ድውስኹ ማለት እዩ ወይ ከዓ ሃሰይቲ ስብሒ ዘለዎም እዮም እዚኦም ሕጂ ሽኮርን ማዓርን እዚ ፍሉጥ እዩ ማዓር ተወሲድካ ብኣኸላ ናብ ደመያ ተኣቱ ሽኮር እውን ከምኡ ማለት እዩ እዚ ብሽኮቲ ኬክ ኩሉ ሽኮር ዝተሓወሶ ዝተመስርሐ ነገር ማንጎ ክኸውን ይኽእል ርግኦ ክኸውን ይኽእል
مبزحته زت مسرحة تخوينو نجار كل جزء زيت عينا نحسبه مغناته ويجوالو ويشكر له جون شكرن كأكل جزء تعنا وسعبين سلزلهم كانوا وجودهمنا ندلي كاب روز تمسينا على روزيلنا صنيحنا على بانيلنا صنيحنا وي زم زدارقو فرتا بفلاي تمرن زبيبن كابتن فرتا خنقن قلهم زلنا هجي بمتقلال كنريو خلنا زي هجي تنيلكا مدب كسرع يخبد يخون حفشاو حد الشكر زلو ግን بقلل زبله نገልጾ خلنا كابتن ناي معلت زوسدو تفرقي بحملت استعبلله كخون አለው كلتا غزي ثلاثه غزي يبلع معلت مو نبل تفرقي كل غزي بليت ميثود نبلولو بحملت استعبلله كخون አለው اتربعي بروتين اتربع خاشعو بزوم كنبلوم صنحنا كاربوهيدريتس ماتيتوم كاربوهيدريتس نبعلهم كمان زوم كنت أقسم صنحنا قلتيفهم شكر ديو سوق زيادة عند جبرك بحفش شاقن زيادة كابتن معلته ما جبك حاجة قرص تهلي خبستها على متن فرقي أحمل تزعب لك خون له إذا فرقي شعو بروتين إذا فرق خاء زوم كاربوهيدرات مالتي إذا تعيد بحالا ما جاك بازي بما تانو شعو فروتات وسخ صباحت وسخ تخليها بلا علي زي فروتات كنديت وسخ كنزارب ولو تاني إحنا نيرنا كم فروتو أفرج هجو ولا بحنتي فروتات كن حزون خلينا قالوا يا أبو كوبايا كم زرعنا صباحا أمسو ما يكا كل جزء بمسح توصل لك صباحا مزبلنا يا الصبح زي بلو عينت صباح مالتي حفشاو حجي أما جاجبانا يشكر زلو سب زي زبلنا هي كم زقبلكم أنا حوجون نزيان حجي تخبط تسعبان مالتها يكونن كاب سب نابسب في اللي علو كابي مسيو أما جاجبو بحلو زوترو مجبي زخلو سلا زخون حجي أم تعبل كان حد سب زين قدام بالعقد بلو خبيدي بحفشاجن زين نشكرها زلو سب كونفدنس زلو مجبين كل جزء جن مس حكيم مزرراب من تاي زدلي بتزلك نخخدك ماشي كل جزء شكرات حمي حدا سب كتبوا له عتخ مجب أريني أخذ له مناتو زي كابزيل أمسي أخبر لعيك علم تن معلته وزوج ترن مجبيه هبكا من قصقاسوي هبكا تمرهانيت كاش عسخة أبزي تمركيسكا تهوبا مالتي أنت خيلنا جن زخنو بلوت أنا حنا مجبتات تمرات إيه خون مالتي زي حاجة ناي شكر أبزي آدم ديمنا علنا ماتي ناي تأمّا جاجبا أبزي أكن ودينا ناي لما أنت حفشاوي مبرخيت دعبا حمام شكري نيرو أنت عينتون حكمنا وأفاوسون أبزي ودينا لنا أبزي متسقفالك أنت يكن جبر علنا أمّا جاجبانا من قصقاسنا كم يكخونا له مناتو كم دقاقي مزولكم حمام شكر على حكيم تي حمومي خدنا خنا زغل تحمم دحر زي حق زكا كل جزء او تخونا تي ممكن خنا شكر مسرح سلازي ابزمت اقفال زعبا امغاغبان من قصقاسن كنزاربنا اي لوم جن ابزخا قفلناي ثانك يو ناي لوم انت مدبنا اب بونغا برانش ناي ايست افريكا هنا انا كنقربو صنيحنا ምናልባት እዚ ብራንች እዚ ሓድሽ ዝወፀ ብራንች እዩ መብዛሕትኡ ሰብ ኣብ ካባላ ጋላሎ ሜን ብራንች ናትና ንዑ ይድፈልጦ እዚ ናይ ቡንጋ ብራንች ከዓ ሓድሽ ዝወፀ ብራንች እዩ ኣብ ቡንጋ ዝርከብ ማለት እዩ ርእሱ ዝኸኣለ ክሊኒክ እዩ ኩሉ ቀረባት ኣለና ኩሉ ዓይነት ኣገልግሎት እውን ንህብ ኢና ምናልባት ትፈልጥዎ ብዙሓት ኣለኹም ነቶም ዘይትፈልጥዎ ከዓ ልክዕ ኣብ ግሬስላንድ ሆቴል እዩ ዝርከብ ፒስላንድ يوم تفلتوا أتكون مزحتو أفيتو غريسلاند هوتيل زبالالو أبو خينا أنا زمدبنا خنزرجح تاني هنا أنا أبدي أسرح زلقو قالوا أتبصوتيون بزحت حكاي مالو تعمين بقعات حكاي مالونا نرسات علونا لابراتوريون درجو زحلو لابراتوري علنا كم زخبلكم سنحكو كاب زي نايبون قبرانشي نيرو ناي لوم مدبنا thank you